ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ ሳልሳይ ክፋል ናይ Introductions and Making Friends ሒዘ ቀሪበ ኣለኹ። ኣብ ዝሓለፈ እዋን ክልተ ቪድዮታት ቀሪቡ ነይሩ። እቲ ቀዳማይ ሓፈሻዊ፣ ምስ ሓደ ሰብ ንመጀመርያ ግዜ ኣብ ገለ ቦታ ክንራኸብ ከለና ከመይ ጌርና ዕላል ንኸፍት፣ ከመይ ጌርና ዕርክነት ንምስርት ኣብ ዝብል ቀዳማይ ቪድዮ ሓፈሻዊ ሓረጋት፣ ካልኣይ ቪድዮ ከዓ ኣብነት ቪድዮ ወይ ከዓ ዝርርባት ሒዙ ቀሪቡ ነይሩ። ሎሚ ሳልሳይ ክፋል ሒዘ ቀሪበ ኣለኹ። ሳልሳይ ክፋል Complimenting Women ዝብል እዩ። ፍቕርና ወይ ፍቕርኻ፣ ፍትወትካ፣ ስምዒትካ፣ ሓሳብካ ወይ ኣድናቖትካ ብኸመይ ትገልጽ፣ ብፍላይ ንደቂ ኣንስትዮ ኣብ ዝብል እዩ። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር፣ ከምኡውን ኮመንትስ ርእይቶ ኩሉ ግዜ ኣይፈለየና። Back to class. Dialogue for complimenting women. ፍቕርኻ፣ ፍትወትካ፣ ስምዒትካ፣ ኣድናቖትካ ብኸመይ ትገልጽ ንደቂ ኣንስትዮ ብፍሉይ። መጀመርያ ኣገደስቲ ቃላት ክንርኢ ኢና። Important words። ነዚ ንምግላጽ ክንጥቀመሉ ንኽእል ቃላት ክንርኢ ኢና። ድሒርና እቶም ቃላት ተጠቒምና እንታይ ንገልጽ፣ ብኸመይ ንገልጽ ዝብል ክንርኢ ኢና። Beautiful፣ beautiful ጽብቕቲ ወይ ምልክዕቲ ማለት እዩ። ሓፈሻዊ ቃል እዩ። Gorgeous፣ gorgeous ካብ beautiful ንላዕሊ ኣዝያ ጽብቕቲ። ብፍሉይ ኣድናቖትካ ትገልጸሉ ቃል እዩ። Slim ምልኩዕ ቅጥኒ ማለት እዩ። ቅጥኒ ግን ምስ ዝተመጣጠነ ቅርጺ ኣካላት። Slender ተመሳሳሊ፣ መጀመርያ ናይ ዲክሽነሪ ትርጉም ንርኣዮ። Slender ማለት of a person or part of a body gracefully thin። ንሓንቲ ሰብ ወይ ንገለ ክፋል ኣካላታ gracefully thin፣ ግሬስ ግርማ እዩ፣ ግርማ ዘለዎ ቅጥኒ፣ ኣዝዩ ሰሓቢ ቅጥኒ ንምባል። ካልእ attractive፣ እዚ ከዓ ሓፈሻዊ ቃል እዩ። Attractive ሰሓቢ ማለት እዩ። ዝያዳ ስምዒታዊ ዝኾነ መገዲ ክትገልጾ ግን ካብ attractive ንላዕሊ stunning፣ stunning። Attractive ሰሓቢ እዩ። Stunning ግን ሓንሳብ ምስ ሰሓበካ ዓይንኻ ክትነቅሎ ዘይከኣልካ ዓይነት፣ ትግርኛ መሀነን ኢልና ንገልጾ ነገር ምዃኑ እዩ። Handsome ምልኩዕ ንወዲ ተባዕታይ ንጥቀመሉ። ስለዚ እዚኦምን ኣዝዮም ካልኦት ብዙሓት ቃላት ኣለዉ መልክዕ ክንገልጸሎም ንኽእል፣ ግን እዞም ቃላት እዚኦም ብኸመይን ኣብ ምንታይ ንጥቀመሎም ናብ ዝብል ንኸይድ። Using these words, what do you compliment? What do you compliment? እዞም ቃላት ተጠቒምካ እንታይ ኢኻ ተድንቕ? ነቲ ሰብ ብሓፈሻ ዘይኮነ ንገለ ክፋል ኣካላት ክኸውን ይኽእል፣ ኣከዳድና፣ ሳዕስዒት ወይ ሓፈሻዊ ነገራት ክንገልጽ ንኽእል። ካብቲ ሓፈሻዊ ዝብል ወፂና ግን ሕጂ ሓደ ብሓደ ንዝተፈላለየ ኣካላት ወይ ዝተፈላለየ ክፋላት ናይ ሓደ ሰብ ብኸመይ ነድንቕ። ንኣብነት ጨጉሪ፣ ኣብ ኩሉ ቋንቋታት፣ ኣብ ኩሉ ካልቸርስ ጨጉሪ ነድንቐሉ ቋንቋ ወይ ኣገላልፃ ኣለና፣ ወይ ንዝተፈላለየ ክፍለ ኣካላት። ምስ ትግርኛ እንዳዛመድኩ ክሪኦ ክፍትን እየ። Hair ትግርኛ እንታይ ንብል? ሃሪ ዝመስል ጨጉሪ ንብል። ካልእ ዝተፈላለየ ኣገላልፃ ኣለና። ብእንግሊሽ your beautiful hair, I like your beautiful hair. Your hair is beautiful. ጨጉርኻ ኣዝዩ ምልኩዕ እዩ፣ ሓፈሻዊ ቃል። I like your beautiful hair ካልእ ተመሳሳሊ ሓፈሻዊ ቋንቋ እዩ። I love your silky hair. Silky፣ silk ሃሪ፣ silky ሃሪ ዝመስል ጨጉሪ ንምባል። I like your hair, it's beautiful ካልእ ሓፈሻዊ ኣበሃህላ። ጨጉርኻ ኣዝዩ ምልኩዕ እዩ። ወይ I love your hair፣ ጨጉርኺ ኣዝየ ፈትየዮ፣ ብጣዕሚ ጽቡቕ እዩ። ካልእ ክፋል ኣካላት legs፣ ኣብ ብዙሕ ቋንቋታት፣ ኣብ ብዙሕ ባህልታት ኣእጋር ናይ ምድናቕ ካልእ ቋንቋ ኣሎ። You have slender legs። Slender ቅርጹ ዝሓለወ፣ ስጡም ቅርጺ ዘለዎ ማስልስ ንምባል እዩ። ኤክስትራ ረጒድ ወይ ኤክስትራ ቀጢን ዘይኮነ ነገር፣ ዝተመጣጠነ ቅርጺ ንምባል slender። ስለዚ slender ንሙሉእ ኣካላት ናይ ሰብ ዘይኮነ ንገለ ክፋል ኣካላት እውን ንጥቀመሉ ኢና። ጽቡቓት ነዋሕቲ ኣእጋር ኣለዎ ንምባል you have slender legs። ክሳድ፣ ኣብ ብዙሕ ባህልታት ክሳድ ዘድንቕ ዝተፈላለየ ባህልታት ኣሎ። ኣብ ገለገለ ባህልታት ኢንፋክት ክሳድ ነዊሕ ምእንቲ ክኸውን ሪንግስ እንዳእተኻ ብሓይሊ እናበትካ ናይ ደቂ ኣንስትዮ ክሳድ ነዊሕ ከም ዝኸውን፣ እንተዘይኮነ ከም ምልኩዓት ከም ዘይረኣያ ዝገልጽ ባህልታት ኣሎ። ስለዚ ክሳድ ዝገልጽ ኣዝዩ ብዙሕ ቋንቋ ኣለና። ኣብ ትግርኛ ክሳድ ብርለ ንብል ንኣብነት። ኣብ እንግሊሽ you have a slender neck, you have a slender neck ዳርጋ ኤግዛክትሊ ክሳድ ብርለ ንምባል እዩ። ኣዒንቲ። ኣዒንቲ ፕሮባብሊ ካብቲ ዝተፈላለየ ክፍሊ ኣካላት እቲ ዝያዳ ዝድነቕ ወይ ዝያዳ ዝዝረበሉ ክፋል ናይ ኣካላት ክኸውን ይኽእል እዩ። I love your bright eyes. Bright፣ ብሩህ ኣዒንቲ። Bright eyes. Lovely eyes፣ ኣዝዩ ሰሓቢ ኣዒንቲ። Lovely. Magnetic eyes. You have magnetic eyes. ኣዝዩ ሰሓቢ፣ ኣዝዩ መሳጢ፣ ካብ ላቭሊ ንላዕሊ መሳጢ፣ ሰሓቢ። ማግኔት፣ ማግኔት እዩ። ስለዚ magnetic eyes. We can also say radiant eyes. Radiant ኣንፀባራቒ ማለት እዩ። ራዲየት ዝገብር፣ ዘንፀባርቕ፣ ሪፍሌክት ዝገብር ነገር። I like your radiant eyes ክንብል ንኽእል። ስለዚ ንዓይኒ ንምድናቕ ንጥቀመሉ ኣዝዩ ብዙሕ ቃላት ኣሎ። በብግዜኡ ተወሳኺ እንዳተማሃርና ከይድና። ካልእ፣ I love your toned arms. ኣእዳው ፍሉይ ከድንቕ ከሎ፣ I love your toned. Toned ማለት ዝተመጣጠነ ስጡም ኣካላት ማለት፣ ስጡም፣ ዲፋይን ዝኾነ ቅርፂ ዘለዎ ነገር ወይ ብሉፅ ቅርፂ ዘለዎ ነገር። ኤክስትራ ማለት ዘይኮነ፣ ኤክስትራ ቲን ዘይኮነ። Toned arms. I love your toned arms. Having firm and well-defined muscles ንብሎ ብእንግሊሽ ገልፅዋና፣ ስጡምን ቅርፁ ዝሓለወ። ካልእ ሕብሪ፣ ሕብሪ ቆርበት ክንብል ንኽእል፣ ወይ እውን ኮምፕሌክሽን። ኮምፕሌክሽን ኣክቹዋሊ ሕብሪ ማለት ኣይኮነን። ኮምፕሌክሽን እቲ ቴክስቸር፣ ቴክስቸር ኤንድ ከለር ንኩሉ ኣዋሂዱ ፅባቐ ናይ ቆርበት ብሓፈሽኡ ዝገልፅ እዩ። So you have attractive complexion ክንብል ንኽእል። ኣዝዩ ሰሓቢ ሕብሪ ቆርበት ኣለኪ ወይ መልክዕ ቆርበት ኣለኪ። ካልእ ነድንቖ ብፍሉይ ስማይል። ኣብ ብዙሕ ባህልታት ፍሽኽታ ከም ሓደ ናይ መልክዕ ኣካል ኮይኑ ይረአ እዩ። ስለዚ ስማይል ዝምልከት እውን፣ ፍሽኽታ ኣባ ይብለካ ተባሂሉ ብትግርኛ ብዙሕ ይግለፅ እዩ። ኣብ እንግሊሽ you have a million dollar smile. You have a million dollar smile. ፍሽኽታ ኣዝዩ ባህ ዘብል ምዃኑ፣ ኣዝዩ ዓቢ ዋጋ ዝወሃቦ ነገር ጌርካ ትገልፆ ኣለኻ ማለት እዩ። You have a million dollar smile. ወይ ከዓ your smile is stunning. Stunning ከምዚ ኣቐዲምና ኣብቲ ሓረጋት ዝረኣናዮ፣ ካብ ሰሓቢ ንላዕሊ መሀነን ዝብል ናይ ትግርኛ ቃል ክንብሎ ንኽእል። Stunning, exactly. ስለዚ you have stunning smile. ወይ ከዓ your smile is stunning. Your smile is stunning. ፍሽኽታኺ ኣዝዩ ሰሓቢ ወይ መሀነን እዩ። Your smile is contagious. Contagious ተሓላላፊ ማለት እዩ ቃል ብቃል። ኣብ ብዙሕ ነገር ንጥቀመሉ፣ ዋላ ኣብ ሕማም እውን ንጥቀመሉ። ኮንቴጅየስ ንሕማም እንተኮይኑ ተሓላላፊ ማለት እዩ። Your smile is contagious ተልና ግን ፍሽኽ ኢላ ፍሽኽ ተብለካ። ፍሽኽታ ኣዝዩ ሰሓቢ ስለ ዝኾነ ከይተረዳእካ ምስኣ ፍሽኽ ከም ትብል ዝገብር ዓይነት። ስለዚ ንፍሽኽታ ንምድናቕ ንጥቀመሉ ቃል ወይ ቋንቋ እዩ። ካልእ ኣብ ከባቢ ናይት ክለብ ተሊና፣ ሳዕስዒት፣ ኣሰዓስዓን ኣከዳድናን ነድንቐሉ ቋንቋታትና ኣለና። Dance, for instance, you dance beautifully. I like your dance. You dance elegantly. Your dance is elegant. Elegant ኣዝዩ ብሉፅ ማለት እዩ። ብፍላይ ኣብ ኣከዳድና ንጥቀመሉ ኤለጋንት። ኤለጋንት ኢልና ንከዳድና፣ ምውሃድ ሕብሪ ክዳውንቲ ይኹን፣ መጠን ዓቐን ክዳውንቲ እውን ምስኡ ኣዝዩ ብዝኸይድ መገዲ ጎደሎ ዘይብሉ ዓይነት ኣከዳድና ክኸውን ከሎ ኤለጋንት፣ ኤለጋንት፣ ኤለጋንሲ። ስለዚ ንሳዕስዒት ንጥቀመሉ ኤለጋንት ዳንስ። ካልእ፣ ክዳውንቲ። ንሓደ ሰብ ኣከዳድንኡ ነድንቕ ኢና። መጀመርያ ኦልሬዲ ኤለጋንት ኢልና። ካልእ your jacket፣ ንሓንቲ ፓርቲኩላር ክዳን ጃኬት ካምችኡ ንጫምኡ ብፍሉይ ኣድናቖት ትህበሉ ግዜ እውን ኣሎ። I like your jacket ትብል ሓደ ሰብ፣ ኣድናቖት እዩ። Your jacket is beautiful ክትብል ትኽእል። ንዝተፈላለዩ ክዳውንቲ እውን ተመሳሳሊ ማለት እዩ። ካልእ that jacket is beautiful on you። ደቂ ኣንስትዮ ኣድናቖትና ክንገልፅ ከለና that jacket is beautiful on you። ሕጂ ፅባቐ ናይታ ጃኬት ዘይኮነ እታ ጃኬት ኣብታ ሰብ እቲኣ ምዃና እያ ዝያዳ ፅብቕቲ ኮይና ዘላ። ስለዚ እታ ጃኬት ነታ ሰብ ኣፀቢቓቶ ዘይኮነ እታ ሰብ ነቲ ጃኬት ኣፀቢቓቶ። ፕሮባብሊ እታ ጃኬት ምስ ካልእ ሰብ ክንድኡ ኣይምፀበቐትን ትብል ኣለኻ ማለት እዩ። እዚ ከዓ ኣዝዩ ልዕል ዝበለ ዓይነት ኣድናቖት እዩ። እዛ ጃኬት ፅብቕቲ እያ ኣባኺ ትብል ኣለና። This jacket is beautiful on you. Okay? ስለዚ ካብታ ጃኬት ላዕሊ ነታ ሰብ ተድንቕ ኣለኻ ማለት እዩ። Your shirt is perfect. Your shirt is perfect. Perfect ውዱእ ማለት እዩ። ጎደሎ ዘይብሉ። I like the color of your shirt. ካልእ ኣድናቖት እዩ። ስለዚ ሰብ ብሓፈሽኡ ኣድናቖት ይፈቱ እዩ። ኣብ ባህሪ፣ ኣብ ፍሽኽታ፣ ኣብ መልክዕ ብሓፈሽኡ ወይ ኣብ ገለ ክፋል ወይ ኣብ ኣከዳድንኡ ዝወሃብ ዝኾነ ኣድናቖት ንሰብ ባህ የብሎ ይኽእል እዩ። ስለዚ the color of your jacket is beautiful. I like the color of your jacket. I like the color of your shirt ብዝብል እውን ኣድናቖትና ንገልጽ። ስለዚ ሓፈሻዊ ቃላት ርኢና ንዝተፈለየ ገለ ክፋል ኣካላት ናይ ሰብ ወይ ኣከዳድና ወይ ስማይል ወይ ጨጉሪ ብኸመይ ነድንቕ ርኢና። ሕጂ ጀነራል ኣድሚሬሽን፣ ሓፈሻዊ ኣድናቖት ንሓደ ፓርቲኩላር ነገር ዘይኮነ ብሓፈሽኡ ሰብ ንምድናቕ፣ ኦኬ? ማዕረ ክንደይ ከም ትፈትዎ፣ ማዕረ ክንደይ ከም ተድንቖ፣ ማዕረ ክንደይ ብኡ ከም ትኾርዕ ንምግላጽ ንጥቀመሎም ኣበሃህላታት ኣለውና። ቀዳማይ፣ you are irreplaceable. You are irreplaceable. ብትግርኛ መተካእታ የብልካን። You are the only one for me ወይ ብዓይኒ ናይቲ ዝዛረብ ዘሎ ሰብ፣ ብዓይኒ ናይቲ ዘድንቕ ዘሎ ሰብ፣ ንሳ እታ ዝበለጸት ሰብ ኣብ ዓለም ምዃና። You are irreplaceable ብኻልእ ዝኾነ ሰብ ዘይትካእ ሰብ ምዃና ይገልጽ ኣሎ። You bring light to my life. You bring light to my life. ካብ ፍቕርካ ዝገልጽ ኣዝዩ ሰሓቢ ቋንቋ እዩ። You bring light to my life። ብትግርኛ ናይ ህይወተይ መብራህቲ ኢኺ ኢልና ንጥቀመሉ ኣገላልጻ ማለት እዩ። I'm so proud of you. I'm so proud of you. ኣነ ብኣኻ ኣዝየ ሕቡን እየ ወይ ብኣኺ ኣዝየ ሕቡን እየ። እዚ ኣብ ኣንጻራዊ ጾታ ፍቕሪ ንምግላጽ ጥራይ ዘይኮነ፣ ወላዲ ንውሉድ፣ ውሉድ ንወላዲኡ፣ መምህር ንተምሃሮ ክጥቀመሉ ዝኽእል ወይ ተምሃሮ ንመምህሮም ኣዝዮም ኣብ ምድናቕ ክጥቀመሉ ይኽእሉ እዩ። I'm proud of you፣ ብኣኻ ኣዝየ ሕቡን እየ። ኣብ ትግርኛ እንቋዕ ናተይ ኮንካ፣ እንቋዕ ናተይ ኮንኪ ተባሂሉ ዝግለጽ ዓይነት ማለት እዩ። ካልእ፣ you are just beautiful the way you are። እዚ ብፍሉይ ንደቂ ኣንስትዮ ክጥቀመሉ እዩ። You are just beautiful the way you are። The way you are ከምታ ዘለኻያ ማለት እዩ። ብዘይ ሜክኣፕ፣ ብዘይ ብሉጽ ናይ ምርጫ ናይ ክዳውንቲ። ስለዚ ብክዳን ብምልኻዕ ዘይኮነስ just naturally you are beautiful። ብተፈጥሮ ጽብቕቲ ምዃና። ጽቡቕ ትከደን ኣይትከደን፣ ሜክኣፕ ትግበር ኣይትግበር፣ ኩሉ ሻዕ ንዓኻ ጽብቕቲ ምዃና ትገልጽ ኣላ። ስለዚ እዚ እውን ኣዝዩ ክብ ዝበለ ደረጃ ናይ ብስምዒት ዝግለጽ ኣድናቖት እዩ። ወል፣ ኣድናቖት ክንዛረብ ከለና ኣክቹዋሊ እዚ ሕጂ ዝጠቐስናዮ ቃላትን ሓረጋትን ኣዝዩ ውሑድ ክፋል ናይቲ ብቋንቋ እንግሊዝ ክበሃል ዝኽእል እዩ። ኣዝዩ ብዙሕ ዝተፈላለየ መግለጽታት ኣለና። ኣብ ዝተፈላለየ ቪድዮ ክንሪኦ ንኽእል ኢና። ሎም መዓልቲ ግን ኣብዚ ወዲአ ኣለኹ። See you in the next video.